ጓል ህዋነይ ነብስኺ ኣይተሕስሪ ነብስኺ ኣይተሕስሪ ሃደእ ኸርገጺ ልመን ክጥዕመዩ ጥራሕ ክትወፂ ምድሪ ኣይትእዝያ ክትርኢ ቅርጺ እሱ መዓዝ ኮይኑ ጽባቐ መግለጺ እሱ መዓዝ ኮይኑ ጽባቐ መግለጺ ለሓቂ ረግጾም ቆንጆ ተበልኺ ዕርቃንኺ ወጽኺ ጥውይውይ ተበልኺ ልግዜያዊ እዩ ነበራ ኣይምሰልኺ ኣስተውዕሊ ሓፍተይ ሕሰቢ ሃደእኺ ስምኪ ተሰርዙ ብሕሱም ቅብጥር ጓል ገዛ ኣለሻ ሓዳር ስካዕ ዝገብር ብውዳሴ ከንቱ ልብኺ ክስወር ዕድመ ለኣኸላወሉ ክዘልል ክዕንድር ከይተኣምኒ ሓፍተይ ጐራሕ ኩኒ ከም ተመን ፈልኺ ፍለጢ ዝእመን ዘይእመን ክዳንኪ ይማዕርግ ኣካልኪ ይሸፈን ተምሳሌት ኣደታት ኩንለይ ከምኣተን ናብራ ክትመርሒ ሰላም ዝዓሰሎ ድሊ ሰረት ፍቕሪ ማንም ዘይነቕሎ ምዕርግ ናብራ ሓዳር መሰረትኪ ክትነብሪ ነብስኺ ኣይተሕስሪ ከብርኪ ክትነብሪ ነብስኺ ኣይተሕስሪ ከብርኪ ትነብሪ ምቁር ናብራ ህይወት ግልጽነት ለለዎ ከማናይ ወለድኺ ከም ናይ ወለድኺ ከምቲ ናይ ዓንተዎ መኣዲ ቀርብኪ ባርኾት ክትቅበሊ ሆሆይ ኣይትበሊ ኣይትጽበቢ ዓቕሊ ከምኡ እዩ ምንባር ቅንዕና ምስ ፍቕሪ ማንም ፍጡር የለን ቅንዓት ለሓሪ ስለዚ ህዋነይ ክጽብቕ መጻእኺ ሽፍን ምዕርግ በሊ ሓሊ ኽብርኺ ሽፍን ምዕርግ በሊ ሓሊ ኽብርኺ